እንታይ ደሎ ምስለካ፣ ንሕና እንታይ ሽግር ይጓነፈና ኣሎ ምስለካ? ንሕና ፍርሂ ናይ ሰብ የጥቅዓና ኮይኑ፣ ሰዋእ ነንሕድሕድና ወይ ምስቶም መራሕትና ወይ ምስቶም ታሽሙ ሱልጣ ሒዞም ዘለዉ ምስኣቶም ፍርህናቶም የብለና። ስለዚ በቲ ሳቶም ታሽሙ ሓበሬታ ዝህቡና ከምኡ ጌርና ንርድኦ እቲ ጉዳይ። ሕጂ እንድሕር ርኢኻዮ ኣስላማይ፣ ሃል ግቡእ ከም ንሕና ከም ኩላህና ማለት እየ፣ ሃል ከም ግቡእ ንሕና ኣስላም ኢና ዘለና? እምበኣረይ እንታይ ከድልየና እዩ ንሕና ሕጂ? ኣነ እስላማይ እንታይ ኢኻ ክትብለኒ ዘለኻ ክትብለኒ ኣይትኽእልን ኢኻ። እወ ኣነ ከም እስላማይ ይጋገ እየ፣ የበላሽው እየ። መሲልኒ ኢለ ዝገብሮ ነገር ብዙሕ ኣሎ። ካብቲ ኸይር ክንደይ ዝኽልከሎ ግዜ ኣሎ። ሕጂ እንታይ የድልየኒ ዘሎ እዚ? ኣብዚ ዳዕዋ የድልየኒ ኣሎ። እዚ ዳዕዋ እዚ እንድሕር ደየለ ኮይኑ ኩላህና ንጠፍእ ኣለና ማለት እዩ። ስለዚ እዚ ዝብለካ ኣለኹ፣ ዳዕዋ ማለት ኣምር ቢማዕሩፍ ወነሂ ዓን ሙንከር ማለት እዩ።